أزي دمسي سلفي مسارتها فتحي إرترا يوم كبرات سمعتنا إذا تكتاتلوا زلكم بحاليات بيت صحفات كفل زينان من نقاحن سلفي مسارتها فتحي إرترام زدالوم مدب قانقوا تقرنيا يوم كبرات سمعتنا نلومون كم تلمود حتى تحزنا لكم قريبنا لنا أقدمنا نختكتاتلو بخبر نعدم سرعة ديمقراطي ما أنت تقمن ربحان حفاش حزبي زبل حتى تام نلومي حزنا لكم قريبنا لنا تختاتلوم سرعة ديمقراطي ما أنت تقمن ربحان حفاش حزبي زتفر على سرعات حزبين من محدارن كأسالنت بوليتيكاوي سلطانم نموحاسن زتفر على أقباب محدرة يقتلوم كساب حجي أب عالمنام كاب زترأيو من محدراوي سرعات دمام ديمقراساوي محدرام اتن ربحان تقمن حفاش حزبي مسرز زقبرم ناي وحودات أب سلطان زحاخورو بعتاتا زي كونس ناي زبزح حفاش حزبي مسالن ربحان وسارنتن زرقاقز بلوس أقباب محدرا خوينا نرخبهم يخون نمبر آمر ديمقراساوي محدران ولام أبز سلطون زمن زون انتقوانم بزبزح شناخو خمزان كلهم كم تزدله أسفح فيحون تساريحلون كبهال زكاة لا يكونن برقز أب بزحات زمعبلان أما معبال زركبه هاجرات بدحان زبهال درجة خقلت زخيل ناي ديمقراسي مسرت سلسة نصفهم ملئوكا انت زي تبهلم نقدميت اندا معبلة خيد زخيل بايتاتا مدميلو كم زلوس زكاة عيكونن أما بزحتقن زي معبلة هاجرات بفلاي دمام أكم أفريقيا زعمسلة هاجرات جن مستي أب حلوف تاريخ نايتن هاجرات كسر حلوت أنهم أم ملكن عامز أنت سرتهم كان أجباب محدرام بمن نصار أب زحاشة درجة اللخبهال زكاة لكوان تقنم جنا بزح زترفو مهانون كي تتقسي زحلف هيكونن زخبهال كله جن تقليلو جراناي ديمقراسي زي الرعي لن كانن عموت ملكاوي محدرة زنقسلن كم بعال إرترا هاجرنا زعم السلام هاجرات يلوان مالت أيكونن إرترا هاجرنام حان تخابتن أب حلوف تاريخ جلانجل ناي ديمقراسين رأس ملاوي من قحقحتان زر أيلن هاجرات أفريقيا من برا يذكر أتبحقن دابا زفلات أبوتاتنا ناب حقوتاتنا زم حدر لوز نبر حقتات بقلش نخم مسناي ديمقراسي أمر زم مساسل كفال ينصبرق ليهم بعبي قدمام حزبنام أب تاريخو ببايتو عدز من رحلو موائل أب إلترام ناي قربا تاريخ سلا زخونم ديمقراسي نعنا إرتراويان حدش أمر كخون أيكلن إرتراويان ولا أب زبنا بعداوي مجزأت خيترفهم أب ككبابيتاتهم صنحي سرت حقتات اندابام كيلققوم قداياتهم بحقتاتهم كريون كفتحون سعر عاري بلو من بارومس ذكريهم لو مجن
ኣብ ዘበነ ስልጣን ህግደፍ ዝለመድዎ ባይታዊ ምምሕዳር ተነፊግዎም ኣብ ትሕቲ ጨካን መግዛእታዊ ኣርዑት ናይ ህግደፍ ወዲቖም ኩልቲ ዘሕብን ባህልታቶምን ክብርታቶምን እንዳሃሰሰ ይመጽእ ኣሎም። ኣብ ኤርትራ ብሰንኪ ምልካዊ ስርዓት ህግደፍ ፍትሕን ርትዕን ግዝኣተ ሕግን ሰላምን ርግኣትን ጠፊኡ ሕብረተሰብና ኣብ ሰንፈላል ክነብር እዩ ተገዲዱ ዘሎ። ኣብ ኤርትራ በትረ ስልጣን ዝጨበጠ መላኺ መንግስቲ ህግደፍ ነቲ ንመዋእል ብባይቶ ክምራሕን ክመሓደርን ጸንሐ ዝሕብን ታሪኽን ባህላዊ ክብርታትን ዘለዎ ህዝቢ ኤርትራ ገና ስለዘይማዕበልካ ዲሞክራሲ ኣይድልየካን እዩ በቲ ዝለመድካዮ ባይታዊ ምምሕዳር ኣይትመሓደርን ኢኻ ብዝብል ብዱዕ ናይ ፈኸራ መግለጽታት መሰረታዊ ሰብኣውን ዲሞክራሲያውን መሰላት ናይ ህዝብታትና ዝሓክኽ ህንዱድ ስጉምቲ ወሲዱ ኣብ ኤርትራ ሕብረ ሰልፋውነት ገና ኣብ ኣርባዓታት ኣብ ትሕቲ ባዕዳዊ መግዛእቲ ፈሊሙ ብኣፍሪቃ ደረጃ ድማ ብኣብነት ዝጥቀስ እዩ ነይሩ። ሓድሽ ኤርትራዊ መንነት መንግስቲ ተተኺሉ ኣብ ዝተባህለሉ ህሞት ግን እዚ ብሰፊሑ ክፍቀድን እናማዕበለ ክኸይድን ዝነበሮም ሓደ ካብ መሰረታውያን ኣምራት ናይ ዲሞክራሲ ዝኾነ ሕብረ ሰልፋውነት ከም ገበንዩ ተቖፂሩ። ዲሞክራሲ ከም መሰል ዜጋታት ኣብ ዘመረጽዎ እምነት ርዒሞም ተወዲቦም ይውክለና እዩ ዝብልዎ ድማ ዕላማ ክቃለሱ ነፃነት ዝህብ ምዃኑ ድማ ደቂ ሰባት ብባህሪ ደረጃ ዝተፈላለየ እምነትን ዕላማን ክውንኑ ባህርያዊ ስለ ዝኾነ ዝተፈላለየ ውዳቤታት ክህሉ ግድነት እዩ። እዚ ፈቲኻ ጸሊእካ እተምጽኦም እትርሕቆ ኣይኮነን። ካብዚ ምብጋስ ከዓ ኣብ ስርዓተ ዲሞክራሲ ኩሉ በብእምነቱ ክንቀሳቐስ ነፃነት ኣለዎም። ሰላማዊ ኣገባብ ቃልሲ መሪጹ ዝንቀሳቐስ ክሳብ ዝኾነ ድማ ብእምነቱ መሰረት ዝኾነ ተጽዕኖም ከይትገብረሉ ብሕጋውን ሰላማውን ኣገባብ ኣብታ ንኹልና ብማዕረት ትብፅሓና ሃገር ተወዲቡ ክንቀሳቐስ ሙሉእ መሰል ክወሃበ እዩ ዝግባእ። ኣብ ከም በዓል ስርዓት ህግደፍ ዝኣመሰሉ መለኽትን ጨቆንትን ስርዓታት ግን ንሶም ንገዛእ ርእሶም ኣብ የርብሓና እዩ ዝብልዎ ዕላማ ተወዲቦም ውልቃውን ጉጅላውን ጥቕምታቶም ከረጋግጹ ደኣ እምበር ካልእ ዜጋም ኣብ ይውክለኒ እዩ ዝብሎ እምነት ተወዲቡ ክንቀሳቐስ ናጽነት ኣይሂቡን። ሓደ ካብቲ መልእኽቲ ዘብሎም ረቑሒታት ከዓ እዚ ዓማጺ ባህርያት እዚ እዩ። ኣብ ህላወ ዲሞክራስን ዲሞክራሲያዊ ሕብረ ሰልፋዊ ስርዓትን ናይ ውልቀ ሰባት ናይ ገባራይ ሓዳጋን ስልጣን ክህሉ ኣይክእልን፣ ባይታውን የብሉን። ዲሞክራሲ ስሙ ከም ዝሕብሮም ብሓፈሻዊ ኣገላልፃ ናይ ብዙሓት ስልጣንን ወሳንነትን ዘኽብር ኣምር ስለ ዝኾነ እቲ ዝበዝሕ ውፅእ ሓፋሽ ህዝቢ ወሳኒ ዝኾነሉ ኣገባብ ምሕደራ እዩ። ስለዚ ከዓ ሃገራዊ ቅዋም ብተሳትፍኡ የጸድቕ፣ መራሕቱ ብነፃ መሪፁ ኣብ ቅድሚ ሕግን ህዝብን ዝሕተተሉ ስልጣን ዝህብ፣ ኩሎም ንህዝብን ሃገርን ዝምልከቱ ውሳኔታት ኣብ ባይቶ ብዝውክሎም ወከልቱ ኣቢሉ ባዕሉ ዝውስን፣ ንውሳኔታት ድማ ዝከታተል፣ ብዝተዋህቦ ሓላፍነት መሰረት ኣይሰርሕን ኣየድምዕን ንዝበሎ ኣብ ስልጣን ዝጸንሐ መንግስቲ ናይ ምግላፍ ስልጣን ዘለዎም፣
أتي زبزح وصو حفاش زبيهم سلطان بيحيتو هاجر تقوصاصيروم فين كم زبالهم كعندروز دليو ملخت بعتاتاتن ጉጅለታትን ببحريኦም نزنا حزب مسل سلطانن تساتفون كقبلو زحسب ኣይኮነን هግደፍ ምስ ዲሞክራሲ ዝጓነፀሉ መሰረታዊ ምክንያት ከዓም እዚ ዓንዳርን መላኽን ባህርያት ዝተዓደለ ሽፍታዊ ጉጅለ ብምዃኑ እዮም هግደፍ ኣብቲ መጀመርያ ናይ ናጽነት እዋናት ንኸምስል ኣብ ስሙ ከይተረፈ ዲሞክራሲ ዝብል ቃል ብምስኳዕ ብዲሞክራሲያውነት ክመላኻዕ ይፍትን ነይሩ እዩ እዚ ናይ ምምልኻዕ ተግባር እዚ ግን ልባዊ ብዘይምዃኑ ብግብሪ ዘይምስናዩ ከይኣክል ኣንጻሩ ዘመተታት ከካይድ እዩ ጸኒሖም ኣብ ስሙ ከይተረፈ ንዝጥቀመሉ ዲሞክራሲ እናቆናጸበ ኸዓም ኤርትራን ህዝባን መንገዲ ዲሞክራሲ ተኸቲሎም ክጓዓዙ ከምዘይዋፅኦም ክሰብኽ እዩ ዝስማዕ ነይሩ እዚ ዘስደምም ሰበኻታት እዚ ንእግረ መንገዱ ህግደፍ ክሳብ ክንደይ ብግዝያውን ኣብ ለጭለጭቲ ናይ ፕሮፓጋንዳ ዘመተታት ደኣ እምበር ብንጹር ራእን ቁኑዕ መርሖን ዘይክተል ሓላሊ ስርዓት ምዃኑ ዝሕብር እውን እዩ ምክንያቱ ድማ ኣብ መጀመርያ ዓመታት ናጽነት ዲሞክራሲ ኣብ ኣፍሪቃ ብሓፈሻ ኣብ ከባቢና ድማ ብፍላይ ተቐባልነት እናሰፍሐን እናገነነን ዝመጸሉ ዝነበረ ወቕቲ ስለ ዝነበረም ይገበርያ ኣሎ ክብል ዘይኣመነሉን ብሰንጠቕ ዝጻረርን ክነሱ ንኸምስል ጥራሕ ዲሞክራሲ ከም ቃል ኣብ ወግዓዊ ስሙ ክጥቀም መሪጹ ከይወዓለ ከይሓደረ ድማ ኣብ ስሙ ንዝሰፈረ ሓረግ ከቋናጽብ ተሰሚዑ ክቡራት ሰማዕትና እዚ ክትከታተልዎ ዝጸናሕኩም ስርዓተ ዲሞክራሲ ምእንቲ ረብሓን ጥቕምን ሓፋሽ ህዝብን ዝብል እዩ ነይሩ እዚ ድምፂ ሰልፊ መሰረታዊ ፍትሒ ኤርትራ እዩ ክቡራት ሰማዕትና ምሳና ስለ ዝጸናሕኩም ኣዝና እናመስገና ንሎሚ ዝነበረና ሓፈሻዊ ምድላዋት ዝመስል ነይሩ ኣብ ዝመጽእ መደብና ብኻልእ ትሕዝቶን ዜናን ክሳብ ንራኸብ ድሓን ሕደሩ ልዋም ምሸት